ካብ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ብምክትታል እትርከቡ ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎሚ ቀዳም 2 ሓምለ ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ኣርእስተ ዜና ፍልም። ኮሌጅ ንግድን ማሕበራዊ ስነ ፍልጠትን 650 ተምሃሮ ብዲግርን ዲፕሎምን ኣመሪቑ። ኣብ ዞባ ጋሽ ባርካ ኣገልግሎት ፊዚዮቴራፒ ንምምዕባል ዝሕግዝ ዘመናዊ መሳርሒ ተዋዲዱ። ኣብ ንኡስ ዞባ ዓዲ ዃላ ንልምዓት ኣሕምልትን ፍረታትን ስልጠና ምድላው ባህርያዊ ድኹዒ ተዋሂቡ። ኣሜሪካ ልዕሊ 800 ሚልዮን ዶላር ዝግመት ተወሳኺ ወተሃደራዊ ደገፍ ንዩክሬን ከም እትገብር ኣፍሊጣ። ኣብ ሊብያ ምርጫ ክግበር ዝጽውዕ ሰፊሕ ሰላማዊ ሰልፊ ተኻይዱ። ኣብ ደቡባዊ ኢራን ዘጋጠመ ልዕሊ 6 ሬክተር ምንቅጥቃጥ ምድሪ ሰብኣውን ንዋታውን ዕንወት ኣውሪዱ። ኮሌጅ ንግድን ማሕበራዊ ስነ ፍልጠትን ሎሚ ብማንዛ ኣብ ዘካየዶ ስነ ስርዓት መመረቕታ 654 ተምሃሮ ብዲግርን ዲፕሎምን ኣመሪቑ። ንዝርዝሩ ወኪል ኤሪና ኣብ ዞባ ደቡብ ፊልሞን ትካቦ ብመልክዕ ጸብጻብ ዘዳለዎ ትሕዝቶ ኣሎ። ገረ መስቀል ገረዝግሄር ከቕርቦ እዩ። ኣብ ዓዲ ቀይሕ ተደኲኑ ዝርከብ ኮሌጅ ንግድን ማሕበራዊ ስነ ፍልጠትን ሎሚ 2 ሓምለ ንመበል 15 ግዜኡ ኣብ ዘካየዶ ስነ ስርዓት መመረቕታ ብ13 ዓውድታት ዘምሃሮም 306 ብዲግሪ፣ 348 ድማ ብዲፕሎማ ብድምር 654 ተምሃሮ ኣመሪቑ። ኣብቲ ብማንዛ ዝተኻየደ ስነ ስርዓት ተምሃሮ ዝተመረቕሉ ዓውድታት ስነ ቁጠባ፣ ምሕደራ፣ ዋኒን፣ ኣተሓሕዛ ሕሳብ፣ ቋንቋ እንግሊዝ፣ ጂኦግራፊ፣ ታሪኽ፣ ሕጊ፣ ባንኪንግ፣ ስነ ማሕበረሰብ፣ ስነ ጥንቲ፣ ስነ ቤተ መጻሕፍትን ሓበሬታን፣ ምሕደራ ቱሪዝምን ሆቴላትን ከምኡ እውን ማሕበራዊ ዕዮ ከም ዘጠቓልል፣ 48 ሚእታዊት ካብ ተመረቕቲ ድማ ደቂ ኣንስትዮ ምዃነን ተሓቢሩ። ዲን ናይቲ ኮሌጅ ዶክተር ስቲፋኖስ ሃይለማርያም ኣብ ዘስምዖ ቃል፣ ምምራቕ ኣብ ጉዕዞ ህይወት ተምሃራይ ጻማ ከቢድ ጻዕርን መጀመር ሓድሽ ምዕራፍ ህይወትን ከም ዝኾነ ብምጥቃስ፣ ተመረቕቲ ለበዳ ኮሮና ቫይረስ ዝፈጠሮ ብድሆታት ሰጊሮም ትምህርቶም ብብቕዓት ክፍጽሙ ምኽኣሎም ዮሃንኡ ገሊጹ ኣሎ። ትምህርቲ ብቐሊል ዘይትመን ሃብቲ ሃገር እዩ ዝበለ ዶክተር እስቲፋኖስ፣ መንግስቲ ኤርትራ ምምዕባል ዓቕሚ ሰብ እምነ ኩርናዕ ናይ ኩሉ ፖሊሲታት ምዕባለ ምዃኑ ብምእማን ገዚፍ ወፍሪ ይገብር ከም ዘሎ፣ ላዕለዎት ትካላት ትምህርቲ ድማ ንዘለናዮ መዋእል ቅልጡፍ ቴክኖሎጂካዊ ምዕባለን ኣብ ግምት ዘእተወ ጻዕሪ የካይዳ ከም ዘለዋ ኣብሪሁ። ኮሌጅ ንግድን ማሕበራዊ ስነ ፍልጠትን ደረጃ ዓቕሚ ሰቡ ክብ ንምባል ብዕቱብ ይሰርሕ ከም ዘሎ ዝጠቐሰ ዶክተር እስቲፋኖስ፣ ኣብዚ እዋን እዚ ሸውዓተ መማህራን ናይ ዶክትሬት፣ ሸውዓተ ድማ ናይ ማስትሬት ትምህርቶም ኣብ ቻይና፣ ሃንጋሪ፣ ኢጣልያ፣ ህንዲ፣ ደቡብ ኣፍሪቃን ሩስያን ይከታተሉ ከም ዘለዉ፣ ተወሰኽቲ ኣርባዕተ መማህራን ከኣ ሎሚ ዓመት ንምልኣኽ ምድላዋት ተጻፊፉ ከም ዘሎ ኣነጺሩ። ኣብ መወዳእታ ድማ ተመረቕቲ ትምህርቲ ዕድሜኻ ምሉእ ምምሃር ማለት ምዃኑ ተገንዚቦም፣ ኣብ መጻኢ ህንጡያትን ሰብ ክፉት ኣእምሮን ክኾኑ ተላብዩ። ኣብ ዞባ ጋሽ ባርካ ነቲ ብውሱን ዓቕሚ ክወሃብ ዝጸንሐ ኣገልግሎት ፊዚዮቴራፒ ንምምዕባል ሓድሽን ዘመናውን መሳርሒታት ተኣታትዩ። ወኪል ኤሪና ቀዳው ተወልደን ዘዳለዎ ጸብጻብ ኣማኑኤል ገብራይ። ኣብ ዞባ ጋሽ ባርካ ኣብ መወከሲ ሆስፒታል ዝወሃብ ኣገልግሎት ፊዚዮቴራፒ ንምስፋሕን ንምዕባልን ተወሳኺ ሓድሽን ዘመናውን መሳርሒታት ተኣታትዮም። ኣብ መወከሲ ሆስፒታል ዞባ ጋሽ ባርካ ሓላፊ ማእከል ፊዚዮቴራፒ ኣቶ ኪዳነ ገብረሚካኤል ኣብ ዝሃቦ ሓበሬታ፣ ኣቐዲሙ እኹል ዓቕሚ ሞያውያንን ዘመናዊ መሳርሒታትን ስለ ዘይነበረ ዝወሃብ ኣገልግሎት ድሩት ምንባሩ ብምጥቃስ፣ ኣብዚ ግዜ እዚ ግን ናይ መትንታት፣ ጭዋዳታት፣ መላግቦታት፣ ስርዓተ ዙረት ደም ከምኡውን ዓንዲ ሕቖን ክሳድን ጸገማት ዘጠቓልል ዘመናዊ መሳርሒታት ተኣታትዩ ዓይነታዊ ለውጢ መጺኡ ከም ዘሎ ገሊጹ። ኣቐዲሙ ዋሕድን ውሱንነትን መሳርሒታት ስለ ዝነበረ፣ ተገልገልቲ ብቑዕ ኣገልግሎት ንኽረኽቡ ናብ ኣስመራ ክለኣኹ ከም ዝጸንሑ፣ እዚ ድማ ኣደዳ ሃልኪ ግዜን ገንዘብን ክገብሮም ምጽንሑ ዝጠቐሰ ኣቶ ኪዳነ፣ ምስ ምውዳድ ናይዚ ሓድሽ መሳርሒታት ግን እቲ ጸገም ተፈቲሑ ከም ዘሎ ሓቢሮም። ሜዲካል ዳይሬክተር መወከሲ ሆስፒታል ጋሽ ባርካ ዶክተር ኢሳያስ መንግስተኣብ ብወገኑ፣ ኣገልግሎት ፊዚዮቴራፒ ንምስፋሕን ንምዕባልን ዝተወስደ ተበግሶ መቐጸልታ ናይቲ ብቕዓት ኣገልግሎት ሕክምና ንምምሕያሽን ዜጋታት ኣብ ቀረባኦም ዝተማልአ ኣገልግሎት ዝረኽብሉ ባይታ ንምፍጣርን ዝካየድ ዘሎ ጻዕሪ ከም ዝኾነ ኣረዲኦም። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ሕክምናዊ ኣገልግሎት ነርስ ገርግሽ በየነ ድማ፣ ኣብ ትካላት ጥዕና ብሓፈሻ፣ ኣብ ሆስፒታላት ባረንቱ፣ ኣቑርደትን ተሰነይን ድማ ብፍላይ በብእዋኑ ዝዋደድ ዘሎ መሳርሒታት ዝተማልአ ሕክምናዊ ኣገልግሎት ንምርግጋጽ ሓጋዚ ኮይኑ ኣብ ርእሲ ምህላዉ፣ ንቁጽሪ ናብ ኣስመራ ዝለኣኹ ዝነበሩ ተገልገልቲ ከም ዘቃለሎን ካብ ዘይተደልየ ሃልኪ ከም ዘድሓኖምን ኣብሪሆም። እቶም ሞያውያን ኣብ መወዳእታ፣ ሕብረተሰብ ብሓፈሻ ዝተፈላለየ ናይ መትኒ፣ ጭዋዳታት፣ መላግቦታት፣ ስርዓተ ዙረት ደም፣ ዓንዲ ሕቖን ክሳድን ጸገማት ዘለዎም ድማ ብፍላይ ካብ ባህላዊ ፍወሳ ተቖጢቦም ናብ ማእከል ፊዚዮቴራፒ መጺኦም ሞያዊ ምኽርን ፍወሳን ክረኽቡ መኺሮም። ኣብ ንኡስ ዞባ ዓዲ ዃላ ንኣባላት ማሕበር ኣልማዕቲ ኣሕምልትን ፍረታትን ከምኡውን ኣባላት ቤት ጽሕፈት ሕርሻ ስልጠና ኣሰራርሓን ኣጠቓቕማን ባህርያዊ ድኹዕን ባህርያዊ ጸረ ባልዕን ተዋሂቡ። እተን ሰለስተ መዓልታት ዝተዋህበን 50 ሓረስቶትን ሞያውያንን ሕርሻ ዝተሳተፍዎ ብግብሪ ዝተሰነየ ስልጠና ቅልጡፍ ኣሰራርሓን ኣጠቓቕማን ባህርያዊ ድኹዕን ባህርያዊ ጸረ ባልዕን ከምኡውን ኣሰራርሓን ኣጠቓቕማን ስነ ህይወታዊ ፈሳሲ ድኹዕ የጠቓልል። ንኣገዳስነት ናይቲ ስልጠና ዝጠቐሰ ኣብ ቤት ጽሕፈት ሕርሻ ናይቲ ንኡስ ዞባ ክኢላ ምክልኻል ቡቕሊ ኣቶ ተኽለሃይማኖት ተወልደመድህን፣ ብቐንዱ ሓረስቶት ባህርያዊ ድኹዕን ባህርያዊ ጸረ ባልዕን ብምድላው ካብ ውጽኢታትን ሳዕቤናት ከሚካላትን ክድሕኑ ዝዓለመ ከም ዝኾነ ገሊጾም። ሰልጠንቲ ብወገኖም ኣገዳሲ ፍልጠት ከም ዝቐሰሙ ብምርግጋጽ፣ እቲ ዕድል ንኻልኦት ሓረስቶት እውን ክወሃብ ኣዘኻኺሮም። ኣብ ማሕበር ምትሕግጋዝ ሕውነት ዝተጠርነፉ ተምሃሮ 11 ክፍሊ ቤት ትምህርቲ ደንበ ሰምበል፣ ብ26 ሰነ ኣብ መወከሲ ሆስፒታል ዞባ ደቡብ ንዝእለያ ዘለዋ ግዳያት ፊስቱላ በጺሖም። እቶም ተምሃሮ ኣስታት 15,000 ናቕፋ ዝግመት ናውቲ ጽሬት፣ ኣልባሳትን ካልእ ንብረትን ከም ዘበርከቱ እውን ወኪል ኤሪና ሓቢሮም። እዚ ኣብ መወከሲ ሆስፒታል ዞባ ደቡብ ዝተገብረ ናይ ምብጻሕ መደብ፣ ኣካል ናይቲ ኣብ ቤት ትምህርቲ ዓይነ ስውራን ኣብርሃ ባህታን ካልኦት ትካላትን ዘካይድዎ ተመሳሳሊ ዑደት ምዃኑ ዝጠቐሰት ጠርናፊት ናይቶም ተምሃሮ መምህር ኣስቴር የዕብዮ፣ ኣብ ምስራጽ ክብርታትን ሓልዮትን ምትሕግጋዝን ዓቢ ኣስተዋጽኦ ከም ዘለዎ ገሊጻ። ክኢላ ሕክምና ማህጸንን መወልዳንን ዶክተር ሃብተ ሃይለ መለኮት ድማ፣ ጠንቅን ሳዕቤናትን ፊስቱላ ድሕሪ ምብራህ፣ ኣብ ደቂ ኣንስትዮ ጥዕናዊ፣ ስነ ኣእምራውን ማሕበራውን ጸገማት ዘስዕብ፣ ከም ምኽንሻብን መርዓ ትሕቲ ዕድመን ዝኣመሰለ ሃሳዪ ልምዲ ኣብ ምግትኡ ተረኦም ከዕዝዙ ኣዘኻኺሮም። ዶክተር ሃብተ ኣስዒቡ፣ ክሳብ ሕጂ ኣብ መወከሲ ሆስፒታል ዞባ ደቡብ 1720 ግዳያት ፊስቱላ ደቂ ኣንስትዮ ሕክምናዊ ኣገልግሎት ከም ዝረኸባ፣ 99 ሚእታዊት ካብኣተን ድማ ሓውየን ምስ ሕብረተሰበን ተጸንቢረን ንቡር ህይወተን ይመርሓ ከም ዘለዋ ኣረዲኦም። ወኪል በጻሕቲ ተምሃሮ ብወገኑ ወሲዶሞ ዘለዉ ተበግሶ ናይ ሕልና ዕግበት ከም ዝፈጠረሎም ብምግላጽ፣ ብካልኦት ኣብያተ ትምህርትን ትካላትን ክሰዓብ ኣተሓሳሲቦም። ማሕበር ምትሕግጋዝ ሕውነት ቤት ትምህርቲ ደንበ ሰምበል ካብ ዝምስረት 12 ዓመታት ገይሩ ኣሎ። ክቡራትን ክቡራንን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ሕቡራት መንግስታት ኣሜሪካ ልዕሊ 800 ሚልዮን ዶላር ዝግመት ተወሳኺ ናይ ኣጽዋርን ዕጥቅን ደገፍ ንሰራዊት ዩክሬን ክትገብረሉ ምዃና ፕሬዚደንት ጆ ባይደን ትማሊ 1 ሓምለ ኣፍሊጡ። እቲ ደገፍ ካብ ምድሪ ተበጊሱ ኣብ ኣየር ንዘሎ ዒላማ ዝወቅዕ ዝተራቐቐ ሚሳይላት ከምኡውን ልዕሊ 150,000 ናይ ከቢድ ብረት ተተኮስቲ ከም ዘጠቓልል ቤት ጽሕፈት ምክልኻል ኣሜሪካ ፔንታጎን ሓቢሩ። እቲ ወተሃደራዊ ደገፍ ኣካል ናይቲ ኣብ ምዝዛም ዝሓለፈ ወርሒ ሰነ ዝተቓንዐ ዓመታዊ ዋዕላ መራሕቲ ኣባል ሃገራት ኔቶ፣ ፕሬዚደንት ባይደን ንዩክሬን ዝኣተዎ መብጽዓ ምዃኑ እዩ ፔንታጎን ኣነጺሩ ዘሎ። ኲናት ዩክሬን ካብ ዝውላዕ ኣሜሪካ እቲ ዝለዓለ ወተሃደራዊ ደገፍ ንዩክሬን ዝገበረት ሃገር ምዃና ዝጠቕሱ ተንተንቲ፣ ዛጊት ግን ኣብ ሚዛን ሓይሊ ዘምጽኦ ለውጢ ከም ዘየልቦ፣ በንጻሩ ሰራዊት ሩስያ ናብ ዞባታት ዶኔስክን ሉሃንስክን ገስጋስ የመዝግብ ከም ዘሎ ኣፍሊጦም። እዚ ከምዚ ኢሉ እንከሎ፣ ቱርኪ TB2 ዝተሰምያ ሰብ ኣልቦ ነፈርቲ ንሰራዊት ዩክሬን ክትምጡ እንከላ፣ ብሪጣንያ ብወገና ጸረ ታንክን ጸረ ኣየርን ሚሳይላት፣ ድሩዓት መካይን፣ ሮኬታትን ዝተፈላለየ ተፈንጀርትን ዝርከቦ ናይ ኣስታት 500 ሚልዮን ዶላር፣ ካናዳ ድማ 200 ሚልዮን ዶላር ዝግመት ወተሃደራዊ ደገፍ ንሰራዊት ዩክሬን ከም ዝገበራ ጸብጻባት የነጽሩ። ስጳኛ፣ ፈረንሳ፣ ኖርወይ፣ ሽወደን፣ ፊንላንድ፣ ዴንማርክ፣ ፖላንድን ስሎቫክያን እውን ዝተፈላለየ ናይ ዕጥቅን ስንቅን ደገፍ ንዩክሬን ኣበርኪተን እየን። መንግስቲ ሩስያ፣ እቲ ሃገራት ምዕራብ ንዩክሬን ዝገብርኦ ዘለዋ ገዚፍ ወተሃደራዊ ደገፍ ንዝወርድ ሰብኣውን ንዋታውን ክሳራ ካብ ምብኣስ ሓሊፉ ኣብ ባይታ ዘምጽኦ ፋይዳ ከም ዘየልቦ እዩ ክገልጽ ጸኒሑ። ሰራዊት ሩስያ ናይ ነዊሕ ርሕቀት ሚሳይላት ተጠቒሙ ንዝበዝሐ ካብቲ ሃገራት ምዕራብ ንዩክሬን ዝመጠወኦ ወተሃደራዊ ደገፍ ከም ዘዕነወ ምግላጹ እውን ዝዝከር እዩ። ኣብ ሊብያ ተኸሲቱ ዘሎ ፖለቲካዊ ቅልውላው መፍትሒ ተረኺብዎ ምርጫ ክግበር፣ ከምኡውን ናህሪ ዋጋ መሰረታውያን ጠለባት ህይወት መግትኢ ክርከቦ ዝጽውዕ ሰፊሕ ሰላማዊ ሰልፊ ትማሊ 1 ሓምለ ኣብ ከተማ ትሪፖሊ ተኻይዱ። እቲ ኣብ ኣፍ ደገ ማእከላይ ቤት ጽሕፈት ሃገራዊ ባይቶ እታ ሃገር ዝተኣኻኸቡ ሰልፈኛታት፣ ብሰንኪ ዘይምቅዳው ተጻረርቲ ፖለቲካውያን ሰልፍታት ክሰምር ዘይከኣለ ዘሎ ምርጫታት ክትግበር ከም ዝጸውዑ ማዕከናት ዜና ኣቃሊሐን። ብተመሳሳሊ፣ ኣብ ምብራቓዊ ሊብያ ኣብ እትርከብ ከተማ ጦብሩቕ፣ ሰልፈኛታት ናብ ማእከላይ ቤት ጽሕፈት ባይቶ ብሓይሊ ብምእታው ንገለ ክፋሉ ከም ዘቃጸሉ ተሓቢሩ ኣሎ። እዚ ምዕባለታት እዚ ዝስዕብ ዘሎ፣ ብሕቡራት ሃገራት ኣብ ዝተወደበ ኣብ ጀኔቫ ስዊዘርላንድ ዝተኻየደ ኣኼባ መሰጋገሪ ሃገራዊ ባይቶ ናይታ ሃገር ብዘይፍረ ከም እተበተነ ድሕሪ ምቅልሑ እዩ። ሊብያ፣ ኪዳን ሰሜን ኣትላንቲክ ኔቶ ኣብ 2011 ድሕሪ ዘካየዶ ወተሃደራዊ ምትእትታው፣ ብቐጻሊ ግጭት ተጻረርቲ ሓይልታት ተሓሚሳ፣ ሰላማን ርግኣታን ተዘሪጉ፣ ህዝባ ድማ ኣብ ሕሰም መነባብሮ ወዲቑ ከም ዝርከብ እዩ ዝግለጽ። ውድብ ሕቡራት ሃገራት ነታ ኣብ ክልተ ምምሕዳራት ተገሚዓ ዘላ ብነዳዲ ሃብታም ዝኾነት ሃገር ንምስማር ዝወሰዶ ተኸታታሊ ተበግሶ፣ ብሰንኪ ቅሉዕ ግዳማዊ ምትእትታው ክሰምር ከም ዘይከኣለ እዩ ዝሕበር ዘሎ። ትማሊ ሓደ ምሸት ኣብ ዞባ ሆርሙዝጋን ደቡባዊ ኢራን ዘጋጠመ ልዕሊ 6 ሬክተር ዝተዓቀነ ምንቅጥቃጥ ምድሪ ሰብኣውን ንዋታውን ዕንወት ኣውሪዱ። ኣብ ዕምቆት ኣስታት 10 ኪሎ ሜተር ሰለስተ ምንቅጥቃጣት ከም እተኸስተ ዝሓበሩ ሰብ መዚ ኢራን፣ ክልተ 6.3 ሬክተር፣ እቲ ሳልሳይ ድማ 6.1 ሬክተር ከም እተዓቀኑ ኣረዲኦም። በቲ ኣብ ሕቡራት ኢማራት ዓረብ ከም እተሰምዐ ዝተሓበረ ምንቅጥቃጥ፣ ብውሕዱ ሓሙሽተ ሰባት ክሞቱ እንከለዉ፣ ሓያሎ ከም ዝቖሰሉ ዝጠቐሱ ጸብጻባት፣ ሓያሎ ኣበይቲ ከም ዝፈረሰ እውን ሓቢሮም ኣለዉ። ልዕሊ 30 ድሕረ ምንቅጥቃጣት ከም እተሰምዐ ዝጠቐሱ ነበርቲ ናይቲ ከባቢ፣ ካብ ኣባይቶም ወጺኦም ኣብ ግዳም ክጸንሑ ተገዲዶም ከም ዘለዉ ከኣ ገሊጾም። ኣብዚ ዓመት እዚ ጥራይ ኣብ ምዕራባዊ ሸነኽ ዞባ ሆርሙዝጋን ልዕሊ 150 ዝተፈላለየ ዓቐን ዘለዎ ሓደጋታት ምንቅጥቃጥ ምድሪ ከም ዘጋጠመ ጸብጻባት ይጠቕሱ። ሕቡራት ኢማራት ዓረብን ኢንዶኔዥያን ትማሊ 1 ሓምለ ስምምዕ ናጻ ንግድ ተፈራሪመን። እቲ ኣብ ዱበይ ዝተበጽሐ ስምምዕ፣ ክልቲኣተን ሃገራት ኣብ ዝለዋወጥኦ ዝበዝሐ ኣቑሑ ንዝጸንሐ ታሪፍ ዝስርዝ እዩ። እቲ ስምምዕ ንመጠን ንግዳዊ ምልውዋጥ ክልቲኣተን ሃገራት ኣብ ዝመጽእ 5 ዓመታት ናብ ልዕሊ 10 ቢልዮን ዶላር ክብ ከብሎ ከም ዝኽእል ከኣ ተኣሚቱ ኣሎ። ብዘይካዚ፣ እቲ ክልታዊ ንግዳዊ ስምምዕ ኣብ 2030 ዓመተ ምህረት ንጃምላ ሃገራዊ እቶት ኢማራት ብኣስታት 5 ቢልዮን ዶላር ከዕብዮ ከም ዝኽእል ግምታት ኣሎ። እዚ ከምዚ ኢሉ እንከሎ፣ እቲ ስምምዕ ዕድላት ሽቕለት ኣብ ምፍጣርን ክኢላዊ ዓቕሚ ሰብ ኣብ ምምልማልን ዓቢ ግደ ከም ዝህልዎ ተገሊጹ። ቁጠባዊ ዝምድናታት ንምዕባይ እትሰርሕ ዘላ ኢማራት፣ ኣቐዲማ ኣብዚ ዓመት እዚ ምስ ህንድን እስራኤልን ስምምዓት ናጻ ንግድ ከም እተፈራረመት ጸብጻባት የረድኡ። ፈረንሳን ኣውስትራልያን ሓርፊፉ ዝጸንሐ ዲፕሎማስያዊ ዝምድነአን ንምምሕያሽ ክሰርሓ ተሰማሚዐን። እቲ ስምምዕ መራሕቲ ክልቲኣተን ሃገራት ትማሊ 1 ሓምለ ኣብ ከተማ ፓሪስ ፈረንሳ ኣብ ዘካየድዎ ርክብ እዩ ተበጺሑ። ኣውስትራልያ ሳብማሪናት ንምሽማት ኣብ 2016 ምስ ፈረንሳ ንዝበጽሓቶ ውዕል ብምስራዝ፣ ኣብ ዝሓለፈ ዓመት ምስ ኣሜሪካን ብሪጣንያን ሓድሽ ውዕል ድሕሪ ምፍራማ፣ ዲፕሎማስያዊ ዝምድነአን ከም ዝሻሕኸረ ዝፍለጥ እዩ። ይኹን እምበር፣ ሓድሽ ቀዳማይ ሚኒስተር ኣውስትራልያ ኣንቶኒ ኣልባነዝ ነቲ ዘይምቅዳው ንምህዳእ ሃገሩ ይቕረታ ከም እትሓትትን ንፈረንሳ ናይ መከሓሓሲ ገንዘብ ከም እትኸፍላን ድሕሪ ምግላጹ፣ ፈረንሳ ዝምድና ናብ ንቡር ንምምላስ ከም እተረዳድአት ጸብጻባት ይጠቕሱ። መራሕቲ ክልቲኣተን ሃገራት ኣብ ምምሕያሽ ዲፕሎማስያዊ ዝምድና ጥራይ ዘይኮነ፣ ኣብ ምምዕባል ጽላታት ቁጠባ፣ ጸጥታን ካልእን እውን ከም እተዘራረቡ ተገሊጹ ኣሎ። መንግስቲ ህንዲ ቀንዲ ጠንቂ ኣከባብያዊ ብከላ ምዃኖም ንዝጠቐሶም ንሓደ እዋን ጥራይ ዘገልግሉ ውጽኢት ፕላስቲክ ካብ ተጠቃምነት ከልኪሉ። እዚ ሓድሽ ውሳኔ እዚ ነቲ ፕላስቲክ ንምፍራይ ካብ ካልኦት ሃገራት ምእታው፣ ምሻጥን ምዝርጋሕን ዝኽልክል ምዃኑ መንግስቲ ህንዲ ኣፍሊጡ ኣሎ። ነቲ ሕጊ ኣብ ልዕሊ ዝጠሓሱ ትካላትን ውልቀ ሰባትን ከቢድ መቕጻዕቲ ከም ዝብየን ድማ እቲ መንግስቲ ኣጠንቂቑ። ህንዲ ኣብ ዝሓለፈ ቀረባ ዓመታት እውን ዝተወሰኑ ዓይነታት ፕላስቲክ ካብ ተጠቃምነት ምኽልካላ ዝዝከር እዩ። ህንዲ ጥራይ ዘይኮነት ብርክት ዝበላ ካልኦት ሃገራት እውን ብክላ ከባቢ ንምግታእ ተመሳሳሊ ስጉምቲ ክወስዳ ጸኒሐን እየን። ፕላስቲክ ብሓፈሻ፣ ፌስታል ድማ ብፍላይ ቀንዲ ጠንቂ ናይቲ ኣብ መሬትን ማያዊ ኣካላትን ዝኽሰት ዘሎ ብከላ ምዃኑ ጸብጻባት ኣከባቢ ይጠቕሱ። መንግስቲ ምዕራብ ኣፍሪቃዊት ሃገረ ጋምቢያ ካብ ትማሊ 1 ሓምለ ጀሚሩ ካብ ሃገሩ ንዝግበር ሰደድ ዕንጸይቲ ከም ዝኣገደ ኣፍሊጡ። ነቲ እገዳ ኣብ ልዕሊ ዝጠሓሱ ከቢድ መቕጻዕቲ ከም ዝብየን ዝሓበረ መንግስቲ ጋምቢያ፣ ብምሉኡ ናይ ሰደድ ዕንጸይቲ ፍቓድ ዋኒን ከም እተወንዘፈ ከኣ ሓቢሩ ኣሎ። መንግስቲ ጋምቢያ ካብ ቁጽጽር ወጻኢ ኮይኑ ዘሎ ብርሰት ኣግራብ ንምግታእ ነቲ ስጉምቲ ከም ዝወሰደ ብተወሳኺ ገሊጹ። ጋምቢያ ካብ ቀዳሞት ሓሙሽተ ለኣኽቲ ኣብ መስርሕ ኣቑሑ ገዛ ልዑል ጠለብ ዘለዎ ብሮዝውድ ዝፍለጥ ዓሌት ገረብ ምዃና እዮም ጸብጻባት ዝሕብሩ። ነቲ ልዑል ጠለብ ዘለዎ ዓሌት ገረብ ካብ ጎረቤት ሃገረ ሰኔጋል ከይተረፈ ተቖሪጹ ብጋምቢያ ኣቢሉ ንሰደድ ክለኣኽ ምጽንሑ እዩ ዝግለጽ ዘሎ። ብርሰት ኣግራብ ኣብ ህይወታዊ ብዙሕነትን ኣከባብያዊ ዕቃበን ጋምቢያ ብቐሊሉ ክሓዊ ዘይክእል ዕንወት ኣውሪዱ ከም ዘሎ እውን ይግለጽ እዩ። ክቡራትን ክቡራንን ተኸታተልትና፣ ንሎሚ ቀዳም 2 ሓምለ ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም። ኮሌጅ ንግድን ማሕበራዊ ስነ ፍልጠትን 654 ተምሃሮ ብዲግርን ዲፕሎምን ኣመሪቑ። ኣብ ዞባ ጋሽ ባርካ ኣገልግሎት ፊዚዮቴራፒ ንምምዕባል ዝሕግዝ ዘመናዊ መሳርሒ ተዋዲዱ። ኣብ ንኡስ ዞባ ዓዲ ዃላ ንኣልማዕቲ ኣሕምልትን ፍረታትን ስልጠና ምድላው ባህርያዊ ድኹዒ ተዋሂቡ። ኣሜሪካ ልዕሊ 800 ሚልዮን ዶላር ዝግመት ተወሳኺ ወተሃደራዊ ደገፍ ንዩክሬን ከም እትገብር ኣፍሊጣ። ኣብ ሊብያ ምርጫ ክግበር ዝጽውዕ ሰፊሕ ሰላማዊ ሰልፊ ተኻይዱ። ኣብ ደቡባዊ ኢራን ዘጋጠመ ልዕሊ 6 ሬክተር ምንቅጥቃጥ ምድሪ ሰብኣውን ንዋታውን ዕንወት ኣውሪዱ። ባርከስ ክቡራትን ክቡራንን፣ ነዚ ዕለት እዚ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብወገንና ብሩኽ ምሸት።